ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለዉ ዕለታዊ ዜናታት፣ መንግስቲ ኢትዮጵያ ኣውፂእዎ ዘሎ ንሕብረት ኤውሮጳ መልሲ ዝኾነ መግለጺ፣ ኣብ ከተማ መቐለ ዘጋጠመ ሓያል ህዝባዊ ተቃውሞ፣ ሓይልታት ኢትዮጵያ ወተሃደር ሱዳን ምቕታሎም፣ ኣብ ሱዳን ዝርከቡ ትግራዎት ስደተኛታት ንልኡኽ ሕብረት ኤውሮጳ ዝበልዎን፣ ኢትዮጵያ ማዓስከራት ስደተኛታት ክትዓጹ ምውሳናን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሚኒስትሪ ጉዳያት ወጻኢ ኢትዮጵያ፣ ሕብረት ኤውሮጳ ኣብ ክልል ትግራይ ቀረብ ሰብኣዊ ሓገዛት ብዝተሓሓዝ ዘውፅኦ መግለጺ፣ ኣብ ትግራይ ዘሎ ክውንነት ዘየገናዝብን መንግስቲ ኣብቲ ክልል ዝገብሮ ዘሎ ሓገዛት ኣብ ግምት ዘየእተወን ክብል ገሊጽዎ። ሕብረት ኤውሮጳ ቅድሚ ትማሊ ኣውፂእዎ ኣብ ዝነበረ መግለጺ፣ እቲ ሕብረት በቲ ኣብቲ ክልል ተፈጢሩ ዘሎ ዝሕዝን ሰብኣዊ ቅልውላው ኣዝዩ ተሻቒሉ ከም ዘሎ ብምግላጽ፣ ሰብኣዊ ረድኤት ብዘይ ገደብ ከምቲ ዝድለ ክኣቱ ኣይከኣልን፣ ዝበዝሐ ክፋል ማእከልን ምዕራብን ትግራይ ምብጻሕ ኣይተኸኣለን፣ ናብቶም ክልተ ኤርትራውያን ስደተኛታት ዝርከብዎም ማዓስከራት ምብጻሕ እውን ፍጹም ኣይተኸኣለን ክብል እዩ ሕብረት ኤውሮጳ ንመንግስቲ ኢትዮጵያ ናብ ክልል ትግራይ መንገዲ ክኸፍት ጻውዒት ዘቕረበ። እቲ ሕብረት ወሲኹ ንጻውዒት ኣሜሪካ ብምድጋፍ ወተሃደራት ኤርትራ ካብ ኢትዮጵያ ክወፁ ንጽውዕ እውን ኢሉ ነይሩ እዩ። ነዚ ኣመልኪቱ ከዓ ሚኒስተር ጉዳያት ወጻኢ ኢትዮጵያ ብወገኑ መንግስቲ ኣብቲ ከባቢ ሕጊ ናይ ምኽባር ስራሕ ካብ ዝጅምረሉ ኣትሒዙ እቲ ሕብረት ከውፅኦ ዝጸንሐ መግለጺታት ሚዛናውነቱ ዘይሓለወን ዘይግባአን እዩ ክብል እዩ መልሲ ሂቡ ዘሎ። ከምዚ ዝዝከር ሚኒስትሪ ዜና ኤርትራ እውን ኣብ ትዊተር ኣብ ዝሃቦ መግለጺ፣ እቲ መግለጺ ሕብረት ኤውሮጳ ንመሰረታዊ ጉዳያት ዕሽሽ ዝበለ እዩ ኢልዎ ነይሩ። መንግስቲ ኢትዮጵያ ከዓ ኣብ ብዙሕ ከባቢታት እቲ ክልል ቀረብ ሰብኣዊ ሓገዛት ክባጻሕ ይሰርሕ ከም ዘሎ ብምግላጽ እዩ። ትካላት ሕቡራት ሃገራት እውን ከም ዝተዓዘብዎ እውን ሓቢሩ እዩ ነቲ ናይ ሕብረት ኤውሮጳ መግለጺ መልሲ ሂብሉ ዝርከብ። ኣብ ከተማ መቐለ ኣንጻር መንግስቲ ኣብ ዝተኻየደ ሰላማዊ ሰልፊ ሓደ ሰብ ከም ዝተቐትለ ኣጃንስ ፍራንስ ፕረስ ዝበሃል ማዕከን ዜና ንሓደ ሓኪም ብምርቋሕ ኣቃሊሑ። እቲ ስሙ ክጥቀስ ዘይተደለየ ዶክተር ሓላፊ ክፍሊ መጓዓዝያና ቆሲሉ ኣሎ። ምስ ወዱ ብወተሃደራት ተሃሪሙ ኣብ ሆስፒታል ሕክምናዊ ክንክን ይግበረሉ ኣሎ። ንሱ ካልኦት ብዙሓት ሰባት ናብ ሆስፒታል ዘምጾም ስኢኖም ተጎዲኦም ኣብ ጎደናታት ወዲቖም ከም ዘለዉ እውን ነቶም ሓካይም ሓቢርዎም ክትብል ማዕከን ዜና ኣጃንስ ፍራንስ ፕረስ ተዛሪባ። ኣብቲ ዕለት ካብ ኣዲስ ኣበባ ዝነቐሉ መራሕቲ ሃይማኖት ዝርከብዎም ዓበይቲ ዓዲ ምስ ነበርቲ መቐለን ሓይልታት ጸጥታን ክዝትዩ ኣብታ ርእሰ ከተማ እታ ክልል ተረኺቦም ነይሮም። እቶም ዓበይቲ ዓዲ ኣብታ ከተማ ንሰለስተ መዓልቲ ክጸንሑ ሓሳብ ከም ዝነበሮም እውን ይዝረብ። ኣብቲ ተቃውሞ ዝተኸየደሉ መዓልቲ ከዓ ትካላት ብሕቲ ተዓጽዮም ከም ዝወዓሉ፣ እዚ ድማ ኣንጻር ፈደራላዊ መንግስቲ ዝቐንዐ ቁጥዐ ከም ዝኾነ ብርክት ዝበሉ ነበርቲ ንማዕከን ዜና ኣጃንስ ፍራንስ ፕረስ ገሊጾም። እቲ መንግስቲ ሰላምን ርግኣትን ኣብ ትግራይ ከም ዝተመልሰ ንዓለም ለኻዊ ማሕበረሰብ ከርኢ ይፍትን ኣሎ። እቲ ኣድማ ድማ ነዚ ጉጉይ ሓበሬታ ክዓግት ዝተገብረ እዩ ዝመስል ክብል ሓደ ተቐማጣይ እታ ከተማ ነታ ማዕከን ገሊጹ። ካብ ወርሒ ሕዳር 2020 ጀሚሩ ሰራዊት ኢትዮጵያ ኣንጻር እቲ ንክልል ትግራይ ከመሓድር ዝጸንሐ ውድብ ህወሓት ኣብ ኲናት ተጸሚዱ ዝርከብ ኮይኑ፣ ኣብ ዝተፈላለየ ከባቢታት ትግራይ ከዓ ክሳብ ሕጂ ውግእ ቀጻሊ ከም ዘሎ እዩ ዝግለጽ። ብዛዕባ እዚ ኣብ መቐለ ዝተኻየደ ነድሪ ህዝቢ ዝነበሮ ተቃውሞ ድማ ብወገን መንግስቲ ፈደራል ክሳብ ሕጂ ዝኾነ ዝወፀ ሓበሬታ የለን። ኣብ መንጎ ሱዳንን ኢትዮጵያን ዘሎ ደቡባዊ ምስሕሓብ ጌና መዕለቢ ከይተገብረሉ እንከሎ፣ ሕጂ እውን ኢትዮጵያ ኣብ ልዕሊ ሰራዊት ሱዳን ኣድብያ ብምጽናሕ መጥቃዕቲ ጌራ ከም ዘላ ማዕከናት ዜና ሱዳን ገሊጸን። ብመሰረት እቲ ሕጂ ወፂኡ ዘሎ ዜና ከዓ ካብ ክልል ኣምሓራ ዝተበገሱ ሓይልታት ኢትዮጵያ ንሓንቲ ኣካል ክፍለ ሰራዊት 17 ናይ ሱዳን ዝኾነት ሓይሊ ኣብ ጀበል ሓላዋ ዝበሃል ከባቢ ኣድብዮም ብምጽናሕ ከም ዘጥቅዕዋ፣ ከም ውፅኢቱ ከዓ ሓደ ማዕርግ ዘለዎ ወተሃደር ሱዳን ህይወቱ ክስእን እንከሎ ዝቆሰሉ እውን ከም ዘለዉ ተገሊጹ። ነዚ ናይ ሓይልታት ኢትዮጵያ መጥቃዕቲ ከዓ ሱዳን እንታይ ዓይነት ግብረ መልሲ ክትህበሉ እያ ክሳብ ሕጂ ዘይተፈልጠ እኳ እንተሎ፣ ኣብ ዝሓለፈ ቀረባ መዓልታት ግን ሱዳን ኣብቲ ዶብ መጠነ ሰፊሕ ኲናት ክጅምር ይኽእል እዩ ዝበለቶ ብብዝሒ ከቢድ ኣጽዋር ዝሓዘ ምዕራድ ናይ ሰራዊት ኢትዮጵያ ኣፍሊጣ ነይራ እያ። እዚ መጥቃዕቲ ከዓ ኣብቲ ላዕለዋይ ልኡኽ ሕብረት ኤውሮጳ ዝኾነ ሚኒስተር ወጻኢ ጉዳያት ፊንላንድ ዝኾነ ፔካ ሃቪስቶ ንጉዳይ ዶብ ምስሕሓብ ሱዳንን ኢትዮጵያን ክፈትሕ ኣብ ክልቲአን ሃገራት ዑዳት እንዳገበረ ኣጋጢሙ ብምህላው ኣብ መንጎ እዘን ሃገራት ብዕሊ ዝተኣወጀ ኲናት ከይጅምር እዩ ዝስጋእ ዘሎ። እዚ ከምዚ ኢሉ እንከሎ ድማ እቲ ናብ ሱዳን ምብጻሕ ዘካይድ ዘሎ ላዕለዋይ ልኡኽ ሕብረት ኤውሮጳ ከምኡ ድማ ሚኒስተር ወጻኢ ጉዳያት ፊንላንድ ዝኾነ ፓኮ ሃቪስቶ ናብቶም ካብቲ ኣብ ትግራይ ዘሎ ኩነት ሃዲሞም ኣብ ሱዳን ተዓቒቦም ዘለዉ ስደተኛታት ዝርከብዎ መዓስከራት መዓስከራት ምብጻሕ ከም ዝገበረ ተገሊጹ። እቲ ላዕለዋይ ልኡኽ ሕብረት ኤውሮጳ ከኣ ንኩነታት እቶም ስደተኛታት ክበጽሕ እንከሎ ንመንግስቲ ሱዳን ብፍላይ ድማ ንዞባታት ከሰላን ጋዳርፍን ኣመስጊኑ ዘጋጥሞም ብድሆታት ነጊሮም እዮም ዘለዉ። እቶም ካብ ትግራይ ተሰዲዶም ኣብቲ መዓስከራት ዘለዉ ስደተኛታት ነተን ኣብኡ ዝነበራ ማዕከናት ንሕና ኣብይ ኣሕመድ ዝመርሖ መንግስቲ ኣብ ዓድና ዝገብሮ ዘሎ ውግእ ጠጠው ኣቢሉ ዓድና ክሳብ ዘይገደፈ ክንምለስ ኣይንኽእልን ኢና፣ ኣብይ ይኺድ ክንምለስ ኢና ብምባል ኣብዚ እዋን ናብቲ ኲናት ዝካየደሉ ዘሎ ዓዶም ክምለሱ ከቢድ ከም ዝኾነ ብምግላጽ እዮም ነቲ ዶብ ክሰግሩ እንከለዉ ዝነበረ ኩነታት ከምኡ ድማ ኣብ ውሽጢ ውግእ ኣብ ዝነበረሉ ግዜ ዝወረዶም በደላት እዮም ነተን ማዕከናት ሓቢሮም ዝርከቡ። ብጀካ እዚ ድማ ኣመሓዳሪ ዞባ ከሰላ ነቲ ናይ ኤውሮጳ ላዕለዋይ ልኡኽ ዝኾነ ፓካ ሃቪስቶ ካብ ኢትዮጵያ ጥራይ ዘይኮነ ካብ ኤርትራ ብከሰላ ብዝሒ ዘለዎም ስደተኛታት ከም ዝመጹ ማሕበረሰብ ዓለም ከኣ ንሱዳን ነዞም ስደተኛታት ኣብ ምቕባል ክሕግዛ እዩ ጻውዒት ኣቕሪቡ። መንግስቲ ኢትዮጵያ ነቲ ልዕሊ 20,000 ኤርትራውያን ስደተኛታት ዝጸንሖ መዓስከራት ስደተኛታት ሽመልባን ሕንጻጽን ክዓጽዎ ከም ዝወሰነ ኣፍሊጡ። ዝሓለፈ ዓመት ወርሒ 11 ኣብ ክልል ትግራይ ብመንግስቲ ፈደራል ኲናት ድሕሪ ምእዋጁ እቶም ኣስታት 20,000 ዝበጽሑ ኤርትራውያን ስደተኛታት ዝነብርዎም መዓስከራት ሽመልባን ሕንጻጽን ኣብ ከቢድ ሽግር ከም ዝወደቑ ዝተገልጸ ኮይኑ ካብቲ መዓስከራት ከኣ ወተሃደራት ኤርትራ ስደተኛታት ብሓይሊ ናብ ኤርትራ መሊሶም ዝብል ክስታት እውን ክለዓል ተራእዩ ነይሩ እዩ። ሕጂ ከኣ ነዞም ክልተ መዓስከራት መንግስቲ ኢትዮጵያ ክዓጽዎም ከም ዝወሰነ ዳይሬክተር መንግስታዊ ትካል ስደተኛታትን ተመለስቲ ካብ ስደትን ኣራ ዝኾነ ተስፋሁነይ ጎበዛይ ኣብ ዝሃቦ ጋዜጣዊ መግለጺ ኣፍሊጡ። እቲ ላዕለዋይ ሓላፊ ኣራ ኣብ መግለጺኡ መዓስከር ሽመልባ ንመትከላትን ሕግታትን ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ጥሒሱ ከምቲ ሕጊ ዝፈቕዶ ካብ ዶብ ሃገራት ኣስታት 50 ኪሎ ሜተር ርሒቑ ክድኮን እዩ ዝግብኦ። ናብ ዶብ ኣዝዩ ዝቐረበ ኮይኑ ብምድኳኑ ከምኡ እውን መዓስከር ሕንጻጽ ንህይወት ስደተኛታት ኣዝዩ ኣሸጋሪ ኣብ ዝኾነ ቦታ ተደኪኑ ብምህላውን ክዕጾ ከም ዝወሰነ እዩ ገሊጹ። ከም ዝፍለጥ ኣብ መዓስከር ሕንጻጽ ዝኣትዉ ኤርትራውያን ስደተኛታት ብሰንኪ ኣብቲ ከባቢ ዘሎ ክሊማ ግዳያት ብዙሕ ሕማማት ይኾኑ ምንባሮም ዝፍለጥ ኮይኑ ብዙሓት ካብኦም ኣብ ከተማታት ናይ ትግራይ ፋሕ ኢሎም ክነብሩ ፍቓድ ወሲዶም ክነብሩ ከም ዝጸንሑ እዩ ዝሕበር። ኣብ ወርሒ ሕዳር ኣብ ትግራይ ኲናት ካብ ዝጅመር ኣብዘን ክልተ መዓስከራት ዝነብሩ ስደተኛታት ቀንዲ ግዳያት ክኾኑ እንከለዉ ኣስታት 20,000 ኤርትራውያን ስደተኛታት ካብተን መዓስከራት ወጺኦም ኣበይ ከም ዘለዉ ከም ዘይፍለጥ ኣብ ዝሓለፈ ዜናታት ተገሊጹ ዝነበረ ኮይኑ ኣብቲ መዓስከራት ዝነበረ ብናይ ኖርወይ ትካል ስደተኛታት ዝውነን ንብረት ተቓጺሉ ብምዕናዉ ከኣ እቲ ትካል ንመንግስቲ ኢትዮጵያ ክሓትት ከምኡ ድማ ኣብቲ መዓስከራት ምጽራያት ክግበር እዩ ክሓትት ጸኒሑ። ብጀካ እዚ ድማ ብሳተላይት ካብ ዝተቐድሐ እቲ መዓስከራት ዳርጋ ሙሉእ ብሙሉእ ዓንዩ እቶም ኣብኡ ዝነበሩ ስደተኛታት ከኣ ኣበይ ኣትዮም ዘይፍለጥ ከምኡ ድማ ወተሃደራት ኤርትራ ንገለ ካብኦም ናብ ኤርትራ መሊሶሞም ዝበሃል ብምዃኑ ብማሕበረሰብ ዓለም ብዛዕባ እቶም ክልተ መዓስከር ስደተኛታት ምጽራያት ክግበር ይሕተተሉ ኣብ ዘሎ ግዜ እዩ መንግስቲ ኢትዮጵያ ጠቕሊሉ ከም ዝዓጸዎ ኣፍሊጡ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።